ሰላም ጥዕና ሃበልና ክቡራትን ክቡራንን ተመልከትና፣ እዚ መደብ ውራይና እዩ። ካብ ሰዓት እዚ ጀሚሩ ናባኻትኩም ንኣስታት 30 40 ደቂቕ ምሳኻትኩም ጻንሒት ክገብር እዩ መደብ ውራይና። ከምቲ ልሙድ ሎሚ እውን ጋሻ ሒዙልኩም ቀሪቡ ኣሎ። ጋሻይ ነስረዲን ኣሕመድ ዓሊ ይበሃል። ወሃቢ ቃል ዲሞክራሲያዊ ውድብ ዓፋር ቀይሕ ባሕሪ እዩ። ምስኡ ኣብቶም እዋናውን ወድዓውን ዛዕባታት መሰረት ጌርና ይህን ምሂን ክንብል ኢና። ምሳና ጸኒሕኩም ንኽትከታተሉ ዓዲመ ኣለኹ። ፍስሓ መብራህቱ መደብ ምምራሕ ምሳኻትኩም ኣለኹ። ሰናይ ጻንሒት ይኹነልኩም። ጋሻ፣ እንኳዕ ደሓን መጻእኻ። እንኳዕ ደሓን ጸናሕኩም። ኣነ እውን ብወገነይ ከመስግነኩም እደሊ፣ ንስኻን መሳርሕትኻን ኩሎም ነዚ ዕድመ እዚ ብምቕራብኩም ብጣዕሚ ሕጉስ እየ። ከመስግነኩም ከኣ። ሕራይ፣ እስኪ ምናልባት እቲ ህዝቢ ኣብ ትግራይ ዘሎ፣ ኣብ ዓፋር ዘሎ፣ ብፍላይ እቲ ናይ ኣብ ገማግም ቀይሕ ባሕሪ ዘሎ ህዝቢ ዓፋር ምስ ህዝቢ ትግራይ ዘለዎ ርክብ ዝፍለጥ እዩ እሞ፣ እስኻ ከመይ ኢኻ ትገልጾ? ብዙይ ዶ ክንጅምር መጀመር ክኾነና? ኦኬ፣ ብጣዕሚ ጽቡቕ። ንሕና ናይዚ ከባቢ ህዝብታት ኢና። ዓፋር ኩላህና ከም ንፈልጦ ኣብ ሰለስተ ሃገራት ዝርከብ እዩ። ኣብ ጅቡቲ፣ ኣብ ኤርትራ፣ ኣብ ኢትዮጵያ፣ ኩሉ ኸኣ ሓደ ዓይነት፣ ኣብ መንጎኡ ካሊእ ብሄር ዘይብሉ ህዝብታት እዩ። ኮይኑ ግን ምስ ኩለን ኣብቲ ዘዋስንኦ ኣብ ጎረባብቲ ሓያል ታሪኻዊ ምትእስሳር ኣለዎ። ኣብዚ ክንመጽእ እንከለና ህዝቢ ትግራይን ህዝቢ ኤርትራን ወይ ከኣ ህዝቢ ዓፋርን ህዝቢ ትግራይን ክንመጽእ እንከለና ነዊሕ ታሪኻዊ ምትእስሳር ኣለዎ፣ ናይ ወለዶ ምትእስሳር ኣለዎ። ንነዊሕ ዝጸንሐ እዩ። ዳርጋ ኣብ ጽቡቕን ኣብ ሕማቕን ብሓደ ዝነብር ህዝቢ እዩ ነይሩ። ነዚ ኸኣ ነዊሕ እቲ ቀንዲ ክበሃል ዝከኣል እቲ ጂኦግራፊካዊ ኣቀማምጣ ናይዚ ህዝቢ እዚ እዩ። ብሓደ ምንባሩን ብሓደ ይነብር ነይሩ፣ ብሓደ እውን ይሰርሕ ነይሩ። ታሪኽ መጺኦም፣ መግዛእቲ መጺኦም ፈላልዮሞ። ክፈልይዎ እንከለዉ ዓፋር ናብ ኤርትራ ዝወግን፣ ናብ ኤርትራ ዝኸውን ገይሮም፣ ናብ ኢትዮጵያ ዝኸውን ገይሮም፣ ናብ ጅቡቲ ዝኸውን ገይሮም። በዚ ኸኣ ሕራይ ኢሉ ህዝቢ ዓፋር ቀይሕ ባሕሪ ኣብ ኤርትራ፣ እታ ኤርትራ ብመግዛእቲ ዝተፈጥረት ኤርትራ ተጎዝዩ ናብኣ ክኸይድ ዝተገብረ እዩ። ብድላዩ ብድልየቱን ኣይኮነን። ምስ ህዝብታት፣ ምስዚ ከባቢ ህዝብታት፣ ብፍላይ ከኣ ምስ ህዝቢ ኢትዮጵያ ዘለዎ ምትእስሳር ነዊሕን ታሪኻውን እዩ ንብል። ነዚ ክብትኑ፣ ክኣልዩ፣ ከጓንጹ ዝሓስቡ ብዙሓት ኣህዛባት ሓሊፎም ወይ እውን መሪሕነታት ስነ ሓሳብ ሒዞም ዝጓዓዙ ዝነበሩ ክፈላልይዎ ነዚ ህዝቢ ብዙሕ ሞኪሮም፣ ግን ዘይሳኻዕ ምዃኑ ኣብቲ ክውንነት እንድሕር ደኣ መጺና፣ እዞም ህዝብታት እዚኣቶም ሓደ ክገብሮም ዝኽእል ማሕበራዊ ምትእስሳር ከም ዘሎ ኢና ኩላህና ንርዳእ። ስለዚ ጸኒሕና ክንርኢ እንከለና ኸኣ ኣብ መንጎ ህዝቢ ትግራይን ህዝቢ ዓፋርን ናይ ምድማይ ስትራተጂ ክስራሕ ርኢና። ነዊሕ ተጓዒዙ፣ ነዊሕ ምትእስሳር ፍቕሪ ፈጢሩሉ ኣብ ዝነበረ ሰዓት ተፈላልዩ ናብ ሕማቕ ደም ኣፋጢሮሞ። ሕጂ እውን በዚ መሰረት እዚ ኸኣ ነዚ ህዝቢ እዚ፣ ንህዝቢ ዓፋር ቀይሕ ባሕሪ ወይ ከኣ ምስ ህዝቢ ትግርኛ፣ ምስ ህዝቢ ትግራይ ወይ ከኣ ምስ ካልኦት ህዝብታት ናይ ምድማይ ስትራተጂ ተሃኒጹ፣ ተሃንዲሱ፣ ሕጂ ናብዚ ሕጂ ንሪኦ ዘለና ሕማቕ ሃዋሁ ይጓዓዝ ኣሎ። ሓቢርካ ምስራሕ፣ ሓቢርካ ምንባር ንህንጸት፣ ንሰላም፣ ንቅሳነት ክኸውን ነይርዎ። እዚ ግን ክንሪኦ ኣይከኣልናን። ጸሚድካ ንሕማቕ፣ ንምድማይ፣ ዘሎ ጽልእን ሕማቕ ነገራትን ክሰፍሕን ኣብ መንጎ ህዝብታት ምቅርናሕ፣ ቅርሕንቲ ምፍጣር፣ ጽልኢ ምፍጣር ዝዓለመ ስትራተጂ እንዳኸደ ኢና ንርኢ ዘለና። እዚ ኸኣ ተስፋ ዘይብሉ፣ ተስፋ ዘይህብ ኩነታት፣ ብፍላይ ከኣ ካብ ኤርትራ ዝተሃንደሰ፣ እቲ ዘሎ ኣብ ኤርትራ ዘሎ ስርዓት፣ ሕማቕ ስርዓት፣ ንነዊሕ ዓመታት ብኸምዚ ዓይነት ህዝቢ ክፈላሊ፣ እንዳፈላለየን እንዳቃተለን እንዳናቆተን ክነብር ዝጸንሐ ስርዓት ብምዃኑ፣ ነዚ ሕጂ ዘሎ ኸኣ መቐጸልታ ናይቲ ኩሉ ስትራተጂ ስራሕ ይቕጽለሉ ኣሎ። ተስፋ ዘይብሉ ጽምዶ ኸኣ ኢና ንርኢ ዘለና። ጽምዶ ክበሃል እንከሎ፣ ያው ብትግርኛ ከም ንፈልጦ፣ ክልተ ብዑር ንክሓርሰልካ ወይ እውን ጸሚድካ ሓደ ብድሕሪ ሓረስታይ ዘሎ ንዕአን ክመርሕ ዝኽእል መሬት ገልቢጡ ፍሒሩ ዝደለኻዮ ዘርኢ ክትገብረሉ ትኽእል እዩ። ኣብዚ ሕጂ እዚ ትርጉም እዚ ክንሪኦ እንከለና ኸኣ፣ ክልተ ብዑር ይኹን ወይ ክልተ ህዝብታት፣ ሰለስተ ህዝብታት ኣጻሚድካ ነቲ እስኻ ትደልዮ ስትራተጂ ምስራሕ እዩ። ስለዚ ሓይልን ጉልበትን ንክረክብ ዝገብሮ ዘሎ ስራሓት ስለ ዝኾነ ኣዝዩ ሓደገኛ ስትራተጂ እዩ ዝጓዓዝ ዘሎ። ህዝብታት ናይዚ ዞባ እዚ፣ ህዝቢ ትግራይ፣ ህዝቢ ዓፋር ከዓ ነዚ ኩሉ ጸገማት፣ ነዚ ኩሉ ስትራተጂ ክነቕሕሉ በዚ ኣጋጣሚ እዚ ንላቦ። ሕራይ፣ ነስረዲን፣ ምናልባት ንስኻትኩም ንንውሕ ዝበለ ዘመናት፣ ንንውሕ ዝበለ ዓመታት ቃልሲ ተካይዱ ዝነበርኩም፣ ቃልስኹም ኣብ ምንታይ እዩ ዝምርኮስ? ሰላማዊ ድዩ ወይስ ካሊእ መማረፂ እውን ኣለዎ ድዩ? ብስሩ ከይዲ ከይዲ ኸ ህዝቢ ዓፋር፣ ብፍላይ እቲ ኣብቲ ገማግም ወደባት፣ ኣብ ገማግም ባሕርታት ዝነበረ ህዝቢ ዓፋር፣ ብፍላይ ካብቲ ከባቢ ንክፈናቐል፣ ንክመዛበል፣ ካብቲ ከባቢ ንክለቅቕ፣ ንክጠፍእ እውን ዝተኻየደ ከይዲ ተመሊሱ ናብ ንቡር መነባብርኡ ንክመፅእ ትገብርዎ ዘለኹም ቃልሲ እንታይ እዩ? ኤግዛክትሊ፣ ብጣዕሚ ጽቡቕ ሕቶ እዩ። ንሕና ከም ዓፋር፣ ህዝቢ ዓፋር ቀይሕ ባሕሪ ኣብ ኤርትራ ዘበርከቶ ነዊሕ ቃልሲ ኣሎ። ከም ካልኦት ብሄራት፣ ኣብ ግዜ መግዛእቲ ወይ እውን ኣብ ግዜ ደርጊ ክንብል እንከለና፣ ህዝቢ ዓፋር ቀይሕ ባሕሪ ኣብ ዝሓሸ ናብራ ከም ዝነበረን ቁጠባዊ፣ ማሕበራዊ ሰላም፣ ቅሳነት ረኺቡ ዝነብር ዝነበረ ህዝቢ እዩ። ብዘለዎ ሃብትታት፣ ብዝነበሮ ታሪኻዊ ሃብቲ ተጠቃሚ ዝነበረ እዩ። ዓሳ እንዳጀለበ፣ ንግዳዊ ንጥፈታት እንዳካየደ ዝነብር ዝነበረ ህዝቢ እዩ። ኤርትራ ነጻ ክትወጽእ እንከላ በቲ መግዛእታዊ ካርታ ተሰሪዑ ኤርትራዊ ክኸውን እንከሎ ዝሓሸ ናብራ ክረክብ እምበር ዘጥፍእ ናብራ ወይ እውን ዝርምስን ዘብርስን ናብራ ተመንዩ ኣይኮነን ኤርትራዊ ዝኾነ። ስለዚ ረብሓታቱ ንድሕሪት ገይሩ እቶም ካልኦት ረብሓታት ኣብ ክሊ ሃገር ኤርትራ ሰላም ክረክብ እየ፣ ቅሳነት ክረክብ እየ ዝብል ዝነበረ ህዝቢ እዩ። እዚ ግን በኒኑ እዩ ተሪፉ። ኩሉ ረብሓታቱ ተደምሲሱ፣ ኮታ ናይ ህልውና ጸገም ኣጋጢምዎ ኣብ ሕማቕ ኩነታት ዝርከብ ዘሎ ሕብረተሰብ እዩ። ወደባቱ ብምሉአን በሪሰን፣ ኣገልግሎት የብለንን። እቲ ዝነበረ ምርኽኻብ ምስ ኩሉ ሕብረተሰብ ናይ ዞብኡ፣ ምስ ህዝቢ ዓፋር ኢትዮጵያን ምስ ካልኦት ህዝብታት ዝነበሮ ምርኽኻብ ጠፊኡ፣ በሪሱ፣ ንግዱ ዘንቀሳቕሰሉ ዝነበረ ንግዱ እውን ደው ኢሉ፣ ኮታ ብምሉኡ እቲ መንእሰይ ኣብኡ ኣብቲ ከባቢ ዝተፈጥረ መንእሰይ ካብ ኣቦታቱ ዝወረሶ ሃብቲ ንኸይጥቀም ብሕጊ እንዳስገደድካ ናብ ሳዋን ናብቲ መዐቀኒ ዘይብሉ ወተሃደራዊ ዓመታት ኣዕስኪርካ፣ ናብ ዝኸፍአ ናብራ ገዛውትን ቤተሰብን ሃብትን ክበርስ ዝገበረ ስርዓት እዩ። ኮታ ከባቢ 18 ዝኾና ዓድታትን ቁሸታትን ህዝበን ብኣልማማ ተቐቲሎም፣ ጠፊኦም፣ በሪሶም። ኣብዚ ሕጂ ንረኽቦ ዘለና ክልል ዓፋር ሰላም ክረኽቡ ሃዲሞም ዝኣተዉ ብዙሓት ስደተኛታት ይርከቡ። ስለዚ ህልውና ናይ ህዝቢ ዓፋር ቀይሕ ባሕሪ ኣብ ኤርትራ ኣዝዩ ናብ ዘሰክፍ ኩነታትን ኣዝዩ ጸኒቱን በሪሱን ዝርከብ ሕብረተሰብ እዩ። እዚ ኸኣ ኩሉ ነገር እዚ ስትራተጂ ዝኸውነሉ ዝኸኣለ፣ እዚ ህዝቢ እዚ ምስ ኣሕዋቱ ኢትዮጵያውያን ክተኣሳሰር እዩ ብዝብል ስግኣታት ምስምስ ብዘምጽኦ ሕማቕ ስትራተጂን ሕማቕ ፖሊስን ምስ ሓዉ ንኸይራኸብ ዶባት ኣሳቢብካ ኲናት ምፍጣር፣ ምስቲ ዝነበሮ ምስ ማእከላይ ምብራቕ ወይ ከኣ ምስ የመን ዝነበሮ ምትእስሳር ናይ ንግዲ ናይ ኲናት እንዳፈጠርካ፣ ጸጥታዊ ኬላ እንዳፈጠርካ ንህዝቢ ንኸይነግድ፣ ንኸይንቀሳቐስ ዓብይ ስትራተጂ ስራሕ ተሰሪሑ እዩ። እዚ እዩ። ካብዚ ዝተወልደ ኸኣ እዩ ዲሞክራሲያዊ ውድብ ዓፋር ቀይሕ ባሕሪ ክምስረት ተኻኢሉ። ህዝቢ ኣብ ሓደጋ ይወድቕ ከም ዘሎ ምስ ተራእየ፣ ዓበይቲ ዓዲ ንሕና ኣብ ሓደጋ ንወድቕ ኣለና ብዝብል ስነ ሓሳብ ምስ ኣምጽኡ፣ እዚ ውድብ እዚ ብኣቆጻጽራ ፈረንጂ 1999 ክምስረት ተገይሩ፣ ፖለቲካዊ ትሕዝትኡ ሒዙ ኸኣ ክሳብ እዚ ሕጂ ፖለቲካውን ወተሃደራውን ምንቅስቓስ እንዳካየደ፣ ነቲ ብወተሃደራዊ ዕላማ፣ ብወተሃደራዊ መስርሕ ብቻ ጥራሕ ስትራቴጂኡን ዕላምኡን ዘበርክት ወይ እውን ዘተግብር ስርዓት ኣብ ኣስመራ ዘሎ ብሰላማዊ ክትገጥሞ ስለ ዘይትኽእል ብረታዊ ቃልሲ ጌርና ክንገጥሞ ኢና፣ ማሕበረሰብ ዓለም እውን ከነፍልጥ ኢና ዝብል ካብኡ ዝተበገሰ እዩ። ስነ ሓሳቡ ከዓ መሰል ርእሰ ውሳነ ክሳብ ምግንጻል፣ ህዝቢ ዓፋር ህልውንኡ ብሓደጋ ስለ ዝወረደ፣ መሰል ርእሰ ውሳነ ክሳብ ምግንጻል ዝብል ስነ ሓሳብ ሒዙ ክሳብ ሕጂ ዝቃለስ ዘሎ እዩ። እስኪ ህዝቢ ዓፋር ኣብ ምስ ቀይሕ ባሕሪ ዘለዎ ዝምድና እንታይ እዩ? ማለት ህዝቢ ዓፋር እንተኢልና ህዝቢ ኢትዮጵያ ማለት እዩ። ብኻሊእ መልክዕ ናይ ሓደ ክፋል ናይ ኢትዮጵያ ስለ ዝኾነ ህዝቢ ዓፋር። ስለዚ ካብ ታሪክ እውን ከዚ ኣብዚ ናይ ገማግም ዝነበሮ ትሽዓንተ ወደባት ከዚ ብዙሕ ሰብ ዝርዳእ ዓሰብ ዝብል ወደብ እዩ እምበር ተን ካልኦት ወደባት ዘለዋ እቲ ህዝቢ መነባብርኡ መሰረት ገይሩ ብጀልባ ገይሩ ዓሳ ናስገረ ይኹን ወይ ካልኦት ንግዳዊ ስራሕትታት መሰረት ገይሩ ዝነብር ዝነበረ ህዝቢ እዩ። እዚ ብዘይምህላዩ ግን እቲ ከባቢ ዝነበረ ሕብረተሰብ ብጸገም እውን ብናይቲ ስርዓት ዘይምምቻይ እውን ካብኡ ናፈለሰ ናብ ካሊእ ከባቢታት ንክኸይድ ተገዲዱ ኣሎ ማለት እዩ። ምናልባት ምስ ባሕሪ ዘለዎ ዝምድና ህዝቢ ዓፋር እንታይ ክንብል ንኽእል? ታሪኽ ንድሕሪት ኢኻ ትምለስ። ተመሊስካ ህዝቢ ዓፋር ማለት ባሕሪ እዩ። ቀይሕ ባሕሪ ናቱ እዩ። ናብ ታሪኽ ክንምለስ እንከለና ብፍላይ ናብ ኣፍሪቃ ዝውግን ቀይሕ ባሕሪ ክሳብ ደቡብ ግብፂ ኣያታት ናይ ባሕሪ ከም ዝበሃሉ ዝነበሩ ኩሎም ታሪኻት ይነግሩና እዮም። ኣያታት ናይ ባሕሪ ተባሂሎም ዓፋር እዮም ዝፍለጡ ብዚ ከባቢ እዚ። ስልጣኔ እውን ምስቲ ባሕሪ ዝተኣሳሰረ እዩ። ካብዚ ዓብይ ካብ ሓበሻ፣ ካብ ከበሳታት ሓበሻ ብምሉኡ ዝጓዓዝ ዝነበረ፣ ዝወፅእ ዝነበረ ሃብትታት ናብ ሜዲትሬንያን፣ ናብ በዓል ህንዲ ዘሰጋገሩ ዝነበሩ ዓፋር ምዃኖም ብኩሎም ስነ ታሪኽ ክንመሃር ክኢልና ኢና። እዚ እውን ካብቲ ሕብረተሰቡ እንዳተወራረሰ ዝመፀ ታሪኽ እዩ። ባሕርን ዓፋርን ማለት ዘይፈላለዩ ሓደ ሳንቲም ኣብ ክልተ ገጽ ኣብ ሓንቲ ሳንቲም ማለት እዩ። እዚ እቲ ታሪኽ ንሕና ንፈልጦ። ዓለም እውን ኣብ ታሪኽ እውን ስነ ጽሑፍ እሱ እዩ ተቐሚጡ ዘሎ ማለት እዩ። ስለዚ ናይቲ ከባቢና ስልጣኔ እውን ሓያል ኣበርካቲ ዝነበረ ሕብረተሰብ እዩ። ብዝኾነ ይኹን እዚ ሕብረተሰብ እዚ እዘን ትሽዓተ ወደባት ክንብል እንከለና ኣብ ኤርትራ ኣዝዩ ወደባት ጥራሕ ኣይኮነን፣ ማእከል ባሕሪ ኣሎ፣ ደሴታት ኣሎ። ኩሉ እዚ ህልውና ናይ ዓፋር ዘረጋግጽ ዝነበረ እዩ። ኣብ ኩሉ ህይወት ናይ ዓፋር ኣብ ኩለን ምድሪ ይኹን ኣብ ባሕሪ ይኹን ኣብ ደሴታት ናይ ቀይሕ ባሕሪ ስታምፕ ወይ ኣሻራ ዝገደፈ ሕብረተሰብ እዩ። ክሳብ ሕጂ እውን ዘሎ እዩ ማለት እዩ። ስለዚ ብኸመይ ይነብር ህይወት ብመጓሰ ብዙሕ ዝነብር ህዝቢ ኣይኮነን። መጓሰ ኣለዎ፣ ብሕርሻ ዝነብር ኣይኮነን። ሙሉእ ሓይሉን ሙሉእ ህይወቱን ታሪኹን ከዓ ምስ ዓሳ፣ ምስ ንግዲ፣ ምስ ምንቅስቃስ ብነፃ ኮይንካ ካብ ቦታን ናብ ቦታን ዝንቀሳቐስ ዝነበረ ሕብረተሰብ እዩ። ታሪኹ ቀይሕ ባሕሪ እዩ። ምስ ኩለን ኣብ ማእከላይ ምብራቕ ይኹን ወይ እውን ኣብ ከባቢ የመን፣ ኣብ ደቡብ ስዑድያ፣ ኣብ ጅቡቲ፣ ኣብ ሶማል፣ ክሳብ ሱልጣኔት ኦፍ ኦማን ብጣዕሚ ዝተፈለጠ ሕብረተሰብ እሱ እዩ ነይሩ፣ እቲ ቀንዲ መጓዓዚ ታሪኽ ናይዚ ከባቢ እዚ ማለት እዩ። ስለዚ ብሓፂሩ ዓፋርን ባሕርን ሓንቲ እዮም። ነዚ ህላወ እዚ ከም ስርዓት፣ ከምቲ ዝበልካዮ ዓሳ ካብ ባሕሪ እንድሕር ወፂኡ ምንባሩ የሸግሮ እዩ ኣብዛ ዓለም፣ ኣብዛ ህይወት ማለት ከ ናብ ምድሪ። ልክዕ ዓፋር ከዓ ካብ ባሕሪ እንድሕር ኣባሪርካዮ ናብራ ኣዝዩ ዘሸግሮን ኣብ ሕማቕ ኩነታት ንክወድቕ ብመጽናዕቲ ስነ ሓሳብ ሒዞም ኣብ ኣስመራ ዘለዉ ዝገበርዎ ኣውፂኦም ኣባሪሮም ንኸይጅልብ፣ ንኸይነብር፣ ንኸይሰርሕ፣ ህይወት ከይዘርእ ወይ እውን ከይፈሪ፣ ከይበዝሕ ዝተሰርሐ ኣጀንዳ ኣዝዩ ጽንኩርን ሓደገኛን ስለ ዝኾነ፣ ነዚ ህዝቢ እዚ ካብ ባሕሪ ውፂኻ ሕብረተሰብ ንኸይከውን፣ ምስ ሓዉን ምስ ኣሕዋቱን ሲቪላይዜሽን ከይፈጥር ተባሂሉ ዝተኣለመ ውዲት እዩ። ስለዚ እዚ እቲ ምትእስሳር ዓፋርን ባሕርን። ኢትዮጵያ በሪ ባሕሪ ዝሰኣናትሉ መንገዲ ይፍለጥ እዩ። እቲ መንገዲ እሱ እስኻ ከመይ ኢኻ ትሪኦ? ብስርኸ ናብ ንቡር ቦትኡ ወይም ናብ በዓል ዋንኡ እቲ በሪ ባሕሪ ንክምለስ፣ ብፍላይ ምስ ቀይሕ ባሕሪ ተታሒዙ፣ ምስ ዓሰብ ወደብ ተታሒዙ ዝለዓሉ፣ ካብ ቀረባ እዋን ናብዚ ከዓ ኢትዮጵያ ብዕሊ ማሕበረሰብ ዓለም እውን ንክርዳእ ብዲፕሎማስያዊ መንገዲ እውን እናፍለጠት ዝመፀትሉ መንገዲ ድሞ ንስኻትኩም ከመይ ኢኹም ትርድእዎ? ኣብዚ ዘለኩም መርገፂ ኸ እንታይ እዩ? ብጣዕሚ ፅቡቕ። ንሕና ብቕድም ኣቐዲምና ከም ውድብ፣ ከም ዓፋር ሓቢርካ ናይ ምንባር ዝብል ኣተሓሳስባ ስነ ሓሳብ ኣዝዩ ካብ ቀደም ዝነበረ እዩ። ጸኒሕና እውን ከም ውድብ እውን ካብቲ ሕብረተሰብ እቲ ዝፈልፈለ ህዝቢ ውድብ ስለ ዝኾነ፣ እዚ ሓቢርካ ናይ ምንባር፣ ዘለካ ጸጋታት ተቋዲስካ ናይ ምንባር ዝብል ከም ስትራተጂ ኢና ንሕዞ። ሓደ፣ ህዝቢ ኤርትራ ካብዛ ኤርትራ ኢላ ተፈጢራ ዝኹሉ ገማግም ባሕሪ ሒዛ ዘላ ዝረብሐ ኤርትራዊ የለን። ክሳብ ሕጂ ኣብ ኩናት እዩ ዘሎ። ኣብ ኩናት እዩ ዝእለኽ ዘሎ። ኣብ ዘዝመፁ ኩናታት፣ ኣብ ዞባ ዘለዉ ኩናታት ስርዓት ኢሳያስ ብዝፈጠሮ ኩናት ናብ እቶን ናይ ኩናት እንዳተኣለኸ ወይ እውን ኣብኡ እንዳኣተወ ክሳብ ሕጂ ዝፀንት ዘሎ ህዝቢ እዩ። ኣብ ዝኾነ ነፍሲ ወከፍ ኩናት ክፍጠር እንከሎ ናይ 70,000፣ ናይ 60,000፣ ናይ 40,000፣ ኣትሊስት ናይ 20,000 መስዋእቲ እንዳፈጠረ ን30 ዓመት ድሕሪ እቲ ናይ ቀዳማይ ናጽነት ማለት እዩ ዝተኻየደ መስዋእቲ። ስለዚ ህዝቢ ዓፋር ቀይሕ ባሕሪ ከዓ ሙሉእ ወደባቱን ጸጋታቱን ንኤርትራ ዝህብ ኣይነበረን። ኣብ ኤርትራ ምትእስሳር ኣይነበሮን። እዚ ንሕና ብግልፂ ክንዛረበሉ ዘለና ማለት እዩ። ምትእስሳር ንዓና ኮይኑ ንህዝቢ ኤርትራ ክኸውን ዝነበሮ እዚ ወደባት እዚ ብሰንኪ ናይቲ ስርዓት ዘምፅኦም መጥፍኢ ጥፍኣት ዝዓለመ ስትራተጂ ህዝቢ ኤርትራ ካብ ረብሕኡ፣ ካብ ኣከባቢኡ ወይ ካብታ ሃገር ዝኾነት ወላ ሓንቲ ከይተጠቀመ ክሳብ ዝሕጂ ሞትን መስዋእትን ምብራርን ስደትን፣ ንስደት ተቓሊዑ ዝርከብ ህዝቢ እዩ። ሕጂ ህዝቢ ዓፋር ክንብል እንከለና ዳርጋ ትሽዓተ ወደባት እዮም ዘለዋ፣ ንኣሽቱን ዓበይትን። ብዙሕ ህዝቢ ዘይፈልጦ ማለት እዩ። እዘን ትሽዓተ ወደባት እዚአን ይንኣሳ ይዕበያ ንህዝቢ ዓፋር ይጠቕምኦ ነይረን፣ ኣገልግሎት ይህብኦ ነይረን። ኣዝዩ ጀሊቡ ክነብር ዝኽእል ዝነበረ ህዝቢ እዩ። ምትእስሳሩ ዝነበረ ከዓ ምስ ኢትዮጵያ እዩ ነይሩ። እዘን ወደባት ብምሉአን ኣብ ዝበዝሐ ምስ ኢትዮጵያ ምትእስሳር ነይሩ። ህዝቢ ኤርትራ ውሑድ ብምዃኑ እዘን ወደባት እዚኣተን እንታይ ዓይነት ኣገልግሎት ንህዝቢ ዓፋር ይህባ ነይረን ኣይፈልጦን እዩ። ቃልሲ ጥራሕ እዩ ተቓሊሱ እዩ ናጽነት ኣውፂኡ እምበር፣ እዚ ኣገልግሎታት እዚ፣ እዚ ህዝቢ እዚ እንታይ ይነብር ነይሩ? ህልውንኡ ምዚ ናይ ወደባቱን ናይ ባሕሩን ምንቅስቓስ እዩ ነይሩ። ስለዚ ህልውና ናይዚ ህዝቢ እዚ እንዳበረሰ ክመጽእ እንከሎ ንምንታይ ኢትዮጵያ ትጥቀመሉ ዝነበረት ኣገልግሎታት ብምሉእ ስለ ደው ዝበለ እዩ። ትሽዓተ ወደባት ደው ኢለን ሓፃዊን መፃዊን ተሪፉ ኣብኡ ህዝቢ ካብ ሃገሩን ካብ ከባቢኡን ካብ ንጥፈታቱን ተባሪሩ ኣብ ፈቐዶ ስደትን ኣብ ፈቐዶ ሕማቕ ናብራን ሕሱምን እንዳሃለወ ህልውንኡ ኣብዚ ኣብ ኣስጋኢ ኩነታት በፂሑ ከም ዘሎ ንሕና በዚ ኢና ንሪኦ። ስለዚ ህልውንኡ ከረጋግፅ ዝኽእል እዚ ህዝቢ እዚ ኣብዚ ቦታ እዚ ክህሉ ከም ዘለዎን ረብሓታት ናይዚ ህዝቢ እዚ ከዓ ክረጋገፅ ዝኽእል ህዝቢ ዓፋር ህልውንኡ ክረጋገፅ እንከሎን ምስ ኣሕዋቱን ምስቶም ካልኦት ብሄራትን ዘለዎ ምትእስሳር ዝዓበየ ስለ ዝኾነ በዚ ከዓ ታሪኻዊ ምትእስሳር ከምፅእ ዝኽእል ቃልሲ ህልውንኡ እዚ ህዝቢ እዚ ኣብዚ ቦታ እዚ ክረጋገፅ ኢና ንደሊ። ቀዳማይ ነገር በዚ መሰረት ከዓ እዩ እቲ ረብሓታት ናይዚ ከባቢ እዚ ክረጋገፅ ዝኽእል ኢልና ኢና ንኣምን። በሪ ባሕሪ ንቁጠባዊ ረብሓ ዘለዎ ዓብዪ ብፅሒት እዩ። ብፍላይ ምስ ድሕንነትን ሰላምን ጸጥታን ተተሓሒዙ ድማ ሰፊሕ ርክብ ኣለዎ። ኢትዮጵያ ድማ እዚ ካብ እተስእን ቁጠባዊ ኣብ ንግዲ ዘለዋ ጽዕንቶ ከቢድ እዩ። ብቁጠባ ክትዓብዮ ዝግባኣ ዝነበረ ንወደብ ንባሕሪ ኢላ እተውፅኦ ወይም ንወደብ ኢላ ዝተውፅኦ ክራይ ብጣዕሚ ሰፊሕ እዩ ከምቲ ዝፍለጥ። ምናልባት ኸዚ ዘሎ ዓፋር፣ ህዝቢ ዓፋር ኣካል ህዝቢ ኢትዮጵያ እዩ እንተኢልና በሪ ባሕሪ ንኢትዮጵያ ንምምላስ፣ ናብ ኢትዮጵያ ናብ ንቡሩ ንምምላስ እንኸደሉ መንገዲ ብኸመይ ክዕወት ይኽእል ኢልካ ትሓስብ? እወ፣ ኣነ እንታይ እዩ እቲ ቀንዲ ኣሎ ሕጂ ፍልስፍና ኣብዚ ሕጂ ንሪኦ ዘለና ኣብ ኣዲስ ኣበባ ሕጂ መፂኡ ዘሎ ፍልስፍና ሓቢርካ ናይ ምዕባይ ተሓጋጊዝካ እንካን ሃባን ተባሂልካ ዝንበረሉ እዩ። ስለዚ ህዝቢ ዓፋር ብዘየጠራጥር ምስ ኢትዮጵያ ክኣስሮ ዝኽእል 750 ኪሎ ሜትር ኣለዎ። 750 ኪሎ ሜትር። 750 ኪሎ ሜትር ዓፋር ኤርትራን ዓፋር ኢትዮጵያን ዘተኣሳስር መሬት እዩ። እዚ ማለት ብቐጥታ ምስ ኢትዮጵያ ዘለዎ ምትእስሳርን ረብሓታትን ዘረጋግፅ እዩ። ጂኦግራፊካሊ ሎጂክ ክንሪኦ ከለና ማለት እዩ። ስለዚ ረብሓና ኣቐዲምና ናይ ህልውና ጉዳይ ዝሓትት ዘሎ ሕብረተሰብ ኢትዮጵያዊ ኢኻ ተባሂሉ ዝባረር ዘሎ ሕብረተሰብ ዓፋር ቀይሕ ባሕሪ ኣሎ። ኢትዮጵያ ክትከይድ ኢኻ፣ ናብ ኣሕዋትካ ክትከይድ ኢኻ ዝብል እዩ። እዚ እንታይ እዩ? እቲ ሎጂክ ከምኡ ስለ ዝኾነ ማለት እዩ። ሕብረተሰብ 750 ኪሎ ሜትር ኣብ መንጎ ካብ 1050 ኪሎ ሜትር፣ 750 ክሳብ 800 ኪሎ ሜትር ምስ ኢትዮጵያ፣ ምስ ዓፋር ኢትዮጵያ ዘተኣሳስሮ እንተኾይኑ ብቐጥታ ረብሓን ጸጥታን ናይዚ ከባቢና እዚ ዝተኣሳሰረ ምዃኑ ዘርኢ ማለት እዩ። ስለዚ ኢትዮጵያ ክትረክብ እንከላ ተጠቃሚት ናይ ባሕሪ ክትከውን ግድን እዩ። ንሕና እዘን ወደባት ዝጠቐስኩልካ ኢትዮጵያ እንድሕር ዘይተጠቂማትለን ካሊእ ሃገር ክጥቀመለን ስለ ዘይክእል ማለት እዩ። ስለዚ ኢትዮጵያ ክትጥቀም ከላ ኸ እዩ ኩሉ ተረባሒ ክኸውን ዝኽእል። ህዝቢ ዓፋር ቀይሕ ባሕሪ፣ ህዝቢ ኤርትራ እውን ክጥቀም ይኽእል፣ ህዝቢ ዓፋር ቀይሕ ባሕሪ ክጥቀም ይኽእል። ኢትዮጵያ እንተዘይተጠቂማ ግን ከምዚ ሕጂ ንሪኦ ዘለና ሕማቕ ድኽነትን ዓጸቦን ጥራሕ ኢና ንኸውን። ንሕና ኣብ መንጎ እዚ ህዝብታት እዚ ጽልኢ፣ ቅርሕንቲ፣ ጸለመ ዝኸይድ ኮይኑ ኣይስምዐንን። ግዜ ይበልዕ እምበር ነዊሕ ክኸይድ ኣይክእልን እዩ። ዝተኣሳሰረ ሕብረተሰብ እዩ። ብዝኾነ ይኹን ኣጀንዳታት፣ ተግባራት እንኳ ተፈተንዎ፣ ኣብ ተግባር ግን ክትሪኦ ከለኻ ከቢድ እዩ። ንሕና ብፍላይ ከም ዓፋር ዘለና ረብሓታት ምስ ሓውና ኣለና። ሓውና እዩ። እዚ ዓፋር ሰፊሕ ክልል ሒዙ ዘሎ፣ ሰፊሕ መሬት ሒዙ ዘሎ ሓውና እዩ። ምስኡ ዘተኣሳስረና ብዙሕ ረብሓታት ኣሎ። ኣብዛ ሕጂ ደኺማ ደኽያ ትበሃል ኢትዮጵያ እውን ህልውንኡ ኣረጋጊጹ ዝጓዓዝ ዘሎ ሕብረተሰብ እዩ። እዚ ሓውና እዚ ከምኡ እንዳረጋገጸ እንከሎ፣ ንሕና ግን እንዳበረስና ኢና ንኸይድ ዘለና። ስለዚ ጸጥታናን ማሕበራዊ ጥቕምናን ቁጠባዊ ረብሓታትናን ዝተኣሳሰረ ስለ ዝኾነ፣ ሓቢርካ ክትከደሉ ትኽእል ስትራተጂ ኣብዚ ዞባ እዚ ሓድሽ መንፈሳት ክገጥም ክመጽእ ክኽእል ኣለዎ። እዚ ክመጽእ እንተኾይኑ ኸኣ ኣብ ኤርትራ ዘሎ ስርዓት ክውገድ ምስ ዝኽእል ጥራሕ እዩ። ካሊእ ወላ ሓንቲ ኣማራጺታት ክህሉ ኣሎ ኢልና ኣይንግምግምን ኢና። ከመይ ክውገድ ይኽእል ግን? ክውገደሉ ዝኽእል ብዙሕ ኣማራጺታት ኣሎ። ዝሓለፈ ስርዓት እውን ክጥቀመሉ ዘይክእል ጀሆ ገይሩ ሒዝዎ ዘሎ ኣሎ። ሕጂ ንኹሎም እዩ ነዚ ከባቢና እዚ ኣተራሚስካ ጀሆ ናይ ምሓዝ ዝብል ስትራተጂ እዩ ዘሎ። ህዝቢ ኤርትራ እቲ ቀዳማይ ጀሆ ዝተታሕዘ። መሰሉ ከይሓትት፣ ዲሞክራሲ ከይሓትት፣ ፓርላማ ከይህልዎ፣ ቅዋም ከይህልዎ፣ ጀሆ ተታሒዙ ኣብ ዝኾነ ይኹን፣ ኣብ ትሕቲ ዝኾነ ይኹን ምስምስ ኣብ ኲናትን ኣብ ስመ ኲናትን ዝነብር ዘሎ ሕብረተሰብ እዩ። ክሳብ ሕጂ ርሂዎ ዝሓለፈ ኤርትራዊ የለን። ብናጽነቱ ዘስተማቐረ ኤርትራዊ እውን የለን። ስለዚ መሬት ህዝባ እንድሕር ደኣ ዘይርሂዋ፣ መሬት ናይ ባዕላ ብዙሕ ነገራት ክትውስን ትኽእል እያ። ስለዚ ሓላፍነት ናይዚ ከባቢ ህዝብታት እውን ብዙሕ ሓላፍነት ኣለዎም። ናይ መግዛእቲ ጥራሕ እዩ ከይዱ ኢልካ ዝግበር፣ ብስም መግዛእቲ ህዝብታት ክበርሱ፣ ብስም መግዛእቲ ብዝገደፎ፣ ዝጠረሮን ካርታ ህዝብታት ክጸንቱን ክጠፍኡን፣ እዚ ናይ ሰብኣዊ መሰል ኮይኑ ኣይንረኽቦን ኢና። ስለዚ ቀዳምነት ሰብኣውነት ክረጋገጽ ክኽእል ኣለዎ። ኣብዚ ዞባ እዚ ህዝብታት ናይዚ ከባብን መንግስታት እንድሕር ደኣ ናይ ብሓቂ ኣብ ጎደና ናይ ልምዓትን ብልጽግናን ንኸይድ ኣለና ዝብሉ ኮይኖም፣ እዞም ህዝብታት ናይዚ ከባቢ እዚ ናብ ነጻ፣ ናብ ርሁው ቦታ ከሰጋግርዎም፣ ክሕግዝዎም ክኽእሉ ኣለዎም። ንቃልሶም እውን ዝኾነ ይኹን ሓያል ኣበርክቶ ክገብሩሎም ኣለዎም። ስለዚ ህዝቢ ኤርትራ ከፊእዎ ዝነብር ዘሎ ህዝቢ እዩ። ኣብ ድፍዓት ን30 ዓመት፣ ን27 ዓመት ኣብ ድፍዓት ዝነብር ዘሎ ህዝቢ፣ ዓጸቦ፣ ጥሜት፣ ሃብታም ዝኾነት ሃገር ኤርትራ ሎሚ ጠምዩ ዝነብረሉ ዘሎ ህዝቢ እዩ። ጠምዩ፣ ስደት ኣብ ፍቖዶ ኣውሮፓን ማእከላይ ምብራቕን ኣሜሪካን ኣብ ዝተፈላለዩ ኣህጉራት ኣፍሪቃ ንሪኦም ዘለና ኢና። ስለዚ ሃገር ትበርስ፣ ህዝባ እውን ይጠፍእ ስለ ዘሎ፣ እቲ ጽባሕ ንጎ ዋሕስ ክኾና ዝኽእል ህዝቢ እንድሕር ደኣ በሪሱ፣ ሃገር እውን ሃገር ኮይና ስለ ዘይትቕጽል፣ ስለዚ እዞም ህዝብታት ኣብዚ ከባቢ ዘለዉ፣ ብፍላይ ከኣ ብቐጥታ ረብሓታት ኣብ ኤርትራን ኣብ ህዝቢ ኤርትራን ኣለና ዝብል፣ ከም ኢትዮጵያን ካልኦት ሱዳናውያን እውን ክሓስብሉ ዝግባእ ኢና ንብል። ኩላ ግዜ ሰላምን ቅሳነትን ተሓዋዊስካን ናይ ሓባር ረብሓን ቁጠባዊ ረብሓትካ ጸጥታን ተረጋግጸሉ ናይ ካልኦት ጀሆታት ከይትኸውን፣ ኢትዮጵያ ነዚ ሓላፍነት ተቐቢላ ክትሰርሕ ኢና ንጠልብ። ምናልባት ነስረዲን፣ ናይ መወዳእታ ካሊእ ዘየልዐልኩ ሕቶ ተሃልዩ ክተልዕለለይ ኢኻ፣ ግን ብዛዕባ ጽምዶ ዝተወሰነ ነገር ክትብለኒ ስለ ዝደለኹ እየ። ጽምዶ ከመይ ኢኻ ትሪኦ? ምናልባት ሕዚ ጽምዶ ተባሂሉ ተመስሪቱ ዘለኸ፣ ዕላምኡ ንሰናይ ነገር ድዩ? ንህዝቢ ሰላም፣ ዲሞክራሲ፣ ፍትሒ፣ ልምዓት ድዩ? ወይስ ካሊእ ከመይ ኢኹም ትምልከትዎ ንስኻትኩም ከም ውድብ እውን? ንሕና ጽምዶ፣ ብዙሕ ኣብ ትርጓሜ እውን ሰብ ኩሉ ነገር ክፈልጦ ኣይከኣለን። ትንታነ እንድሕር መጺና ብዓሚቕ እንድሕር ርኢናዮ፣ ክልተ ኣርዑት ኣብዑር ንኽሓርሰልካ መሬት ጽቡቕ ገይሩ ክብንቁረልካ ኢኻ ትገብሮ። ቦንቂሩ እስኻ ዝደለኻዮ ነገር ክትዘርአሉ ምእንትን ሓይሊ ክትረክብ ትገብሮም ጽምዶ ይበሃል። ንሕና ኣብ ትግርኛ ክንሰምዖም እንከለና፣ ሓይሊ ረኺብካ ነዛ መሬት ክትግልብጣ እሞ፣ እቲ ነቶም ኣርዑት ዝበርሕ ወይ እውን ዝደፍእ ሓረስታይ እዩ። ድልየት ስለ ዘለዎ ማለት እዩ። ሕጂ እዞም ሕጂ ከም ኣብዑር ተሰሪዖም ተጸሚዶም ዘለዉ ህዝብታት ከኣ ነዛ መሬት ክኹዕትዋን ከረብሕዋን እሞ ነቲ ሓረስታይ ዝጥዕሞ ነገር ክዝራእ እዩ። ሕጂ ነዚ ሓረስታይ ክዝራእ ዝብል ስርዓት ኣስመራ እዩ እዚ ሕጂ ዝገብር ዘሎ። ጸሚዱ ነዞም ህዝብታት ብምሉኦም ኣብ ኲናት ከእቱ እሞ ሓይሊ ረኺቡ ዝደለዮም ስርዓታት ወይ እውን ዝደለዮ ስርዓታት ክግልብጥ ወይ እውን ንዕኡ ዝመስል ዓይነት ክዘርእ ኣብዚ ከባቢ ወይ መንግስታት ከቐምጥ እዩ ዝፅዕር ዘሎ። ስለዚ እዚ እቲ ቀንዲ ትርጉሙ። ትርጉሙ ከዓ ንምጥፋእ ጥራሕ እዩ። ህዝብታት ምድማይ እዩ ቀንዲ፣ ወላ ሓንቲ ትርጉም የብሉን። ህዝብታት ኣዳሚኻ ነቲ ዝተረፈ ወይ እቲ ዘስገአኒ እዩ ዝበልካዮ ሕብረተሰብ ጀሆ ንምሓዝ እዩ እምበር ካብ ኤርትራ ዝተረኽበ ረብሓ ክሳብ ዝሕጂ የለን። ንህዝቢ ኤርትራ ኣይረብሐትን፣ ንጎደና ነዚ ከባቢና እውን ክረብሕ ኣይከኣለን። ህዝብታት ኩሎም እቶም ክፉኣት ዝበሃሉ መስርሕ ኣብ ኤርትራ እዮም ተሃንዲሶም። ኣብ ኣስመራ ዘሎ ስርዓት ሃንዲሱ ዘከፋፈሎም እዮም። ወላ ኣብ ሱዳን ሕጂ ንሪኦ ዘለና እዚ ኩነታት ሓላይ መሲሉ፣ ተሓላቂ መሲሉ ክንሪኦ ከለና፣ እቶም መጥፋእቲ ንሱዳን ከጥፍእ ዝኽእል ስነ ሓሳብን ሃንደሳን ሰሪሑ ናብ ዝተፈላለዩ ሃገራት ትራንስፈር ዝገበረ እዩ። ንሕና ዓሪና ኢና ንፈልጦ። ስለዚ ካብ ኤርትራ ዝርባሕ የለን፣ ሃገራት ኣይርባሓን እየን። በዚ መሰረት ከዓ ኩሉ ናይዚ ከባቢ ህዝቢ እዚ ስርዓት ክሳብ ዝሃለወ ሰላም፣ ቅሳነት፣ ተሓጋጊዝካ ክንነብር ኢና ዝብል ኣዝዩ ከቢድ ኮይኑ ይስምዐኒ። የለን። እዚ ዞባ፣ ዞባ ቀርኒ ኣፍሪካ ብጣዕሚ ተኳሳሓይ ዝኾነ ዞባ እዩ። ብፍላይ ምስ ቀይሕ ባሕሪ ኣተሓሒዝካ ኣብዚ ከባቢታት ዘለዉ ጎንፅታት እውን ከም እትሪኦም እዮም። ብፍላይ ኣብ ሱዳን ኣከባቢታት ዘሎ፣ ከምኡ ድማ እቲ ናይ ሰሜን ቅድሚ ሕዚ ዝነበረ ኲናት፣ ሕዚ እውን ዘሎ ነንባዕልኻ ዘይምቅድዳው ዘሎ ኩነታት ትሪኦ ኣለኻ እሞ፣ ኣብዚ ቀርኒ፣ ኣብዚ ዞባ ዘሎ ህዝቢ ብሰላም፣ ናብ ሰላም፣ ዲሞክራሲ፣ ናብ ልምዓት ንኽኣቲ፣ ንስኻትኩም ከም ውድብ ዝተረጋግዐ ዞባ ንኽህሊ ናትካቶም እጃም እንታይ እዩ ክኸውን? ኣብዚ ዘሎ ቃልስኹም እንታይ እዩ? ከመይ ክኸውን ንቐጻሊ? ጽቡቕ። ንሕና ቃልስና ፍሉጥ እዩ። ቃልስና ቀዳማይ ኣብዚ ዞባ እዚ ምትሕግጋዝ ክህሉ ግድን እዩ፣ ሎጂክ እዩ። ንምንታይ? ዝተኣሳሰረ ሕብረተሰብ፣ ዞባ ቀርኒ ኣፍሪቃ ኩሉ ዝተኣሳሰረ እዩ። ረብሓታቱ ከዓ ከምኡ ዝተኣሳሰረ እዩ። ጸጥትኡ ከዓ ከምኡ እዩ ክተኣሳሰር ዝግባእ። ስለዚ ናይ ሓንቲ ሃገር ጸጥታዊ ውሕስነታ እታ ሓንቲ ሃገር እንድሕር ዘይሃልይዎ ኣዝዩ ኣስጋኢ ኩነታት ኢና ክንሕልፍ። ስለዚ ኣብ ከምዚ ኩነታት ንሕና ከም ፖለቲካዊ ውድብ ኤርትራ፣ ካብ ኤርትራ ዝነበረና ተስፋ ኩሉ በኒኑ እዩ። ክዕረ ኢልካ ዘይከይድ፣ እዚ ኩሉ ገይርዎ ዘሎ ስራሓት ከዓ ኣብ ውሽጢ ኤርትራ ፈጺምዎ ዘሎ ገበናትን ኣብ ከባቢና ፈጺምዎ ዘሎ ወንጀላትን ኣዝዩ ከቢድ ብምዃኑ ክዕሪ ኢልካ ተስፋ ብዘይግበረሉ ኩነታት ኢና በጺሕና። ንሕና ዝኾነ ይኹን ጽባሕ ዶ ሎሚ ክዕረ ክእል፣ ዝኾነ ይኹን ስነ ሓሳብ ከምጽእ ይኽእል፣ ኩሉም ዝገብሮም ምስምሳት ምትላል እዮም። ንህዝብታት ኣታሊልካ ካሊእ ስትራቴጂ ስነ ሓሳብ ኣምጺኻ ምስራጽ ዘየለ ኩነታት ኣብ ኤርትራን ኣብ ከባቢናን ክሃንጽ ዝደሊ ስርዓት ስለ ዝኾነ፣ ንጸጥታን ንምትሕግጋዝ ናይዚ ዞባ እዚ ኣዝዩ ኣስጋኢ ስለ ዝኾነ፣ ናይ ምእላዩ እዩ። ኣብ መጨረሽታ ክእለ ኣለዎ ኢልና ደምዲምና ኢና። ክእለ እንተኾይኑ ከዓ ረብሓታት ናይዚ ህዝቢ እዚ ስለ ዘለዎ፣ ኩሉ ረብሓ ዘለዎ ህዝቢ ክሕግዝ ነዚ ከም ውድብና፣ ንሕና ቀዳማይ ከም ውድብ ክሕግዘና ኢና ንደሊ። ንሕና ኣብ 750 ኪሎ ሜትር ምስ ኢትዮጵያ ዝዳወብ ግንባራት ሒዝና ንንቀሳቐስ ዘለና ኢና ማለት እዩ፣ ከም ህዝቢ። ስለዚ ከም ውድብ ኣዚና ክንጉልብት፣ ሓጋዚ ክንከውን፣ ንለውጢ እውን ክንሕግዝ እንድሕር ኮይና፣ ህዝቢ ኢትዮጵያን ህዝቢ ከባቢናን ክሕግዘና በዚ ኣጋጣሚ ኢና ንጽውዕ። እሱ እዩ ከዓ እቲ ቀንዲ መፍትሒ ኢልና ንኣምነሉ። ዲሞክራሲያዊት ሃገር ኤርትራ እውን ተተኺላ፣ ካልኦት ረብሓታት እውን ክረጋገጹ ክእሉ እዮም ኣብዚ ዞባ እዚ። ንሕናን ካልኦትን ዘለዎ ረብሓታትና ፈሊጥና፣ ንሕና እውን እኮ ኤርትራ ክትምስረት እንድሕር ኮይና፣ ድሕር ሕጂ ረብሓ ምስ መን ከም ዘለና ስለ ንፈልጥ፣ እንድሕር ክትቀውም ኮይና፣ መንግስቲ ሃገራዊ ቅዋም እንድሕር ከተቁም ኮይና፣ ዲሞክራሲ ክትሰርጥ እንድሕር ኮይና፣ ግድን እዩ ንሕና ክንሳተፈሉ ክንክእል ኣለና። ንሕና ረብሓታትና እውን ህዝቢ ከም ኣካል ናይ ህዝቢ ኤርትራ እንድሕር ኮይንና፣ ረብሓታትና ምስ መን ከም ምዃኑ ስለ ንፈልጥ፣ ዘተኣሳስረና ረብሓን ጸጥታን ምስ ህዝቢ ኢትዮጵያ ኣለና፣ ምስ ህዝቢ ጅቡቲ ኣለና፣ ምስ ህዝቢ የመን ኣለና፣ ምስ ኩሎም ህዝብታት ስለ ዘለና፣ ንሕና ክንህልዎ ኣለና ኣብቲ ሕጂ ዝምስረት። ተዘይኮይኑ ግን ሃገር ከምዚ ኢላ ክትቅጽል ኣይትኽእልን እያ። ህዝቢ እውን እንዳበረሰ፣ ህዝቢ ዓፋር ኣብ ህልውንኡ ከረጋግጸሉ ዝኽእል ማእከል እዩ ክነብር ዝደሊ። ሕራይ፣ ምናልባት እስካብ ሕዚ ብዙሓት ዛዕባታት ዳህሲስና ኢና። ለይበልናዮ ነገር እንተሃልዩ፣ ናይ መወዳእታ ዕድል ዘይዳህሰስናዮ መልእኽቲ ከም ተመሓላልፎ እትደልዮ ነገር እንተሃልዩ። እወ፣ ኣነ ከተሓላልፎ ዝደሊ፣ ያው ህዝቢ ትግራይ ሕጂ ኣብ ኣፈሙዝ እዩ ተቐሚጡ ዘሎ። ብጣዕሚ ኣብ ኣዝዩ ጽንኩር፣ ክንዕወት ጥራሕ ኢና እምበር ክንሽነፍ ኢና ዝብል እውን ንሰማዕ የለናን። እዚ ሕጂ ኩሉ ዝደፍኦ ዘሎ ብድሕሪት፣ ከምቲ ጽምዶ ዝበልናዮ ብዕራይ ከይፈተወ እንዲ ዝደፍኦ ዘሎ፣ ነዞም ሰባት እዚኦም ንህዝቢ ትግራይ ናብ ኲናት እዮም ክኣትዉ። ወላ ስዒርካ ተሳዒርካ ህዝቢ ትግራይ ክጠፍእ ምዃኑ ኢና ንፈልጥ ንሕና። ኣብ ሰዓት እዚ ዝኾነ ይኹን ህዝቢ ትግራይን ካሊእ ህዝብታትን ክበርስ ስለ ዝኽእል ዝያዳ ጽልእን ዝያዳ ምትፍናን ዝፈጥር ስትራተጂ እዩ ካብ ኢሳያስ ዝመጽእ ዘሎ። ስለዚ ህዝቢ ትግራይ እዚ ሕጂ ዝገብሮ ዘሎ እምቢታ ከስምዐሉ ክኽእል ኣለዎ። ረብሕኡ ኣብዚ ኣይረጋገጽን እዩ። ህዝቢ ትግራይ ካባይ ንላዕሊ እውን ዝፈልጦ እዩ። ን30 ዓመት ህዝቢ ኤርትራ ዝገበረ ስለ ዝፈልጥ፣ ድሒሩ እውን ዝመጸ ስትራተጂን ሃንደሳ ናይ ምጥፋእን ርእይዎ ስለ ዝኾነ፣ ኣብዚ ሕጂ እሱ ፈቲልዎ ዘሎ ማእለማ ክኣቱ ኣዝዩ ብጣዕሚ ከቢድ እዩ፣ ሓደጋ ከኣ እዩ። ስለዚ በዚ ኣጋጣሚ እዚ ህዝቢ ትግራይ እምቢትኡ ከስምዕ ኣለዎ። ንረብሕኡ መጀመርታ ንህልውንኡ እዩ። ድሒሩ ከኣ ነቶም ከባቢኡ ዘለዉ ህዝብታት ጽባሕ ንግሆ ውሑስ ዝኾነ ጎረባብቲ ክህልዎ ስለ ዝኽእል፣ ረብሓታት ክህልዎ ስለ ዝኽእል፣ በዚ ኣጋጣሚ እዚ እዚኣ ክጽውዕ ደሊ። ወሃቢ ቃል ዲሞክራሲያዊ ውድብ ዓፋር ቀይሕ ባሕሪ ነስረዲን ኣሕመድ ዓሊ፣ ብሽም ተመልከትቲ ኣዝየ ዘመስግን፣ ኣብዚ መጺኻ ዝሃብካኒ መብርሂ። ኣነ እውን ብጣዕሚ ክብረት ይሃበለይ። ኣነ እውን የመስግን፣ ብጣዕሚ የመስግነኩም። ክቡራት ተመልከትና፣ ምስ ኣይተ ነስረዲን ኣሕመድ ዓሊ ዝነበረና ጻንሒት እዚ እዩ ዝመስል ነይሩ። መደብ ውራይና ድማ በብመስኮት ቴሌቪዥንኩም ኣብ ማሕበራዊ ሚድያ ኢቲቪ ፌስቡክ እውን ከም ትከታተልዎ ዝነበርኩም እዚ እዩ ዝመስል ነይሩ። ጋሻ የመስጊነ፣ ኣነ እውን ፍስሃ መብራህቱ ምሳኻትኩም ጸኒሐ። መደብና ሙሉእ ስለ ዝተኸታተልኩም ኣዝየ ዘመስግን። ምስ ካልኦት መደባት ቋንቋ ትግርኛ ሰናይ ጻንሒት ይኹነልኩም። ሰላም።